ኣሎ ማቲ። መርሓባ ሰሌ። እዋ፣ ኣንታ ኣለኻ ዲኻ ደኣ? ኣየ ሰሌ፣ ከይትቕደም ዲኻ? ንሕና ተቓዳዲምና ዓውዓው ዘብል የብልና። እንታይ ትም ንብል? እንታይ ከም ንብል ንስኻ ዲኻ ንዓይ ክትነግረኒ? ኣየ ንስኻ፣ ከምኡ ኢልካ ንነብስኻ ሕተታ። ቤቱ፣ ትጋገይ ኣለኺ። ኦይ፣ ኣበይ ክርዳእ እዚኣ ኢልኪ ኢኻ ወደይ? ማራ እንድያ ገርህ ኮይና። እምበር ከምቲ ግቡእስ ቆብ ክተብለኒ እዩ ነይርዋ። ልዕሊ እዚ እሞ እንታይ ክትብልያ? ሓሪቐ። እንታይ ዓይነት ተናኸስቲ ኣስማን ዲኺ ፈኒኽለይ? ህዋ! ዮርዳ ሓፍተይ፣ ምጽኒ እሞ ደሓን ምጽኒ። ህዋ! እንታይ ክገብር ክመጽእ? ንባዕሉ ይበል እምበር፣ ንስኺ ደኣ ጽብቕትን ወረጃን እንዲኺ፣ እንታይ ከይትኾኒ? ቀኒዓ ነገር። ግርም። እምበኣር ንዓና ኣብያሲ ሕራይ ኢላቶ። ሕራይ ቻው። እንታይ ኢኺ ወደይ እስኺ? እንታይ ክንድዚ ግዜ ትብዮ? ኣትዕጽዕጹ እንዲ ክብሎ ጸኒሐ። እስኪ ካብ መጀመርትኡስ እንታይ ትቐብል ነይርኪ? ኣታ ኣዱ ማዕረይ፣ ኣደንግጽካ ኣብለካ ምሽ? ዋ፣ ኣደንጊጽኒ። ዋ፣ ኣቲ ጓል ተጠንቀቒ። ተጠንቀቒ፣ ሕራይ። ዋ። ኣቲ ትበሊ። ሕጂ እዛ ጉዳይ ዕትብ ኢልና ክንሕዛ ኣለና። ንስኺ ጥራይ ቀጥ በል ጓል ሓወይ፣ ከይተግድዐና። ብኣይ እሞ ኣይትሰከፍ፣ ኣየግድዓካን እየ ሓወቦይ። ባቃ። ሕጂ ንሕና ብዙሕ ዘዛርብ የብልና። ወዳኢት ከዶ። ኣንቲ ዝወዲ ጥዑይኒ። እንታይ ብዙሕ ዘዛርብ የብልናን ኢልካ ዘረባኸ? እወ፣ እቲ ዝገብሮ ዘሎ ካብ ምንታይ ተበጊሱ ገብሮ ኣሎ ክንሓቶ ኢና። መልሱ ሰሚዕና ድማ ብወገንና ኣብ ሓዳርና ኢና ዘለና ንብል። ኣብ ሓዳርና ኢና ዘለና? በርደኸ ጥዑይ እዩ ዝወዲ። ሰብ ሒዝና ኣይቀረብናን ትዕግስቲ። ኣብ ሓዳርና ኣለና ንብል እምበር እንታይ ደኣ ክንብል? ክንፋታሕ ኢና ደሊና ክንብል? በል ክትፈልጥ ኣይከውንን ይብለካ ኣለኹ፣ ኣይከውንን እዩ። ኣኸለ። ኣንበሲት ኣይከውንን ካል። ዳበካቶ ናቱ እያ። ሰሌ፣ እዚ ሓሳብ ናይ ባባ እዩ። ኣነ ኸኣ ብዘይ ቀልዓለም ብሓጎስ እየ ተቐቢለዮ። ምኽንያቱ ንዓኻ እውን ማዕረ ናትካልካ እዩ። ንዕቤት እዚ ትካል እዚ ኸኣ ዓቢ እጃም ከም ዝህልወካ፣ ሕሳባቱ ድዩ መዛግብቱ ድዩ ብጽፈት ከም ዝስራሕ ኣይጠራጠርን እየ። ባዕልና ሳክት ደፋእፋእ እንዳበልካ ምሳሕ ጥራይ እዩ። ንሱስ ደሓን ዝጎድለካ የብሉን። ግና ከምቲ ዝበልካዮ ንጽፈትን ዕቤትን እዚ ትካል ኣነ ዘየበርከትኩሞ መን እዩ ከበርክት? ኣነ ዘይተገደስኩሞ መን እዩ ክግደስ? ምኽንያቱ እዚ ትካል እዚ ኣብ ሓዳረይ ዘለዎ ኣበርክቶ ቀሊል ኣይኮነን። ብዓቢኡ ከኣ እዚ ብሩኽ ሰብኣይ ብህይወት እንከሎ እሱ ዝሕጎሰሉ ነገር ክንገብር ግዴታና እዩ። ምኽንያቱ መዋእሉ ሰብ ከሐጉስ እዩ ጽዒሩ። ካብኡ ክንወርሶ ዝግብኣና ክብርታት ብጣዕሚ ብጣዕሚ ብዙሕ እዩ። ስለዚስ ብዛዕባ እዚ ትሰከፍ ጸገም የለን፣ ኣብ ጎንኻ ኣለኹ። ብጣዕሚ ጽቡቕ ሰሌ ሓወይ፣ ብጣዕሚ ጽቡቕ። ኣነ ኸኣ ብዘይ ምግናን እየ ዝብለካ ዘለኹ፣ ማዕረን ልዕልን ኤልሳ ሓፍተይ እየ ዝርእየካ። እናተወሃሃድና ነዚ ስራሕ እዚ ከም ነዕብዮ ኸኣ እምነተይ እዩ። ሱስ ኣጆኻ ቅሰን፣ ጸገም የለን። Thank you ሰሌ ሓወይ። እወ። ስማዕ ሓወቦይ፣ ኣነ በዚ ሰብ እዚ ክሳብ ሕጂ ዝሓመምኮን ዝተሳቐኾን ይኣኽለኒ። ድሕሪ ሕጂ ግን በቃ ኣኽለኒ፣ ጥዕና ይሕሸኒ እብል ኣለኹ። ኣንቲ ዒሕ ዘብለኪ ደኣ እንታይ ክዓብሰልኪ? ነበልዮክኒ ሓጺር ይደርበ። ኣቱም ሰባት፣ ኣገባብ እባ ፍለጡ። እቲ ንብሎን ውጽኢቱን እባ ነገናዝብ። ሓዳር ኣየድልየናን እዩ፣ ሓብትና እያ ተድልየና እንተኢልና እኮ፣ ጠንቂ ናይቲ ምፍልላይ ባዕላትና ንኸውን ኣለና ማለት እዩ። ተገልቢጡ ሽዑ ንሱ ክጥቅወልና እዩ። ሓዳር ኣየድልየናን እዩ ማለት ከኣ ኩሉ ነገር ኣየድልየናን እዩ ማለት እዩ። እቲ ብዚኣስ እባ ግርም ዘሎ መስል። ንስኺ ድማ ነቲ ሓዳር ድለዮ ኣይትድለዮ፣ ሓዳረይ ምስ ፈተኹ ኣይጸላእኩን በሊ። ንሱ ብነብሱ ጸሊኡኪ ስለ ዘሎ ኣይደልን እየ ክብል እዩ። ዋ፣ ንስኺ ኢኺ ተዓዋቲት ትኾኒ። ርዳእኪ ዶ ኣሎ? ባቃ። ኣብዚኣ ጽቡቕ እዩ ዘሎ፣ ጽቡቕ። ጽቡቕ እዩ ዘሎ። ስምዓዮ ጓል ሓወይ። ኣታ ክንደይ ጥዕም ዕላል። ቤቱ፣ ለባም መሓዛ ኣላትኪ። ወይ፣ ቴንክ ዩ ገሬ ሓወይ። ኣዱ ማዕረይ ከምዚ ትሪኣ ብጣዕሚ እያ ሽኮር ገሬ ሓወይ። ብልሂ፣ ብልሂ፣ ብልሂ። እሞ ናበይ ንኺድ ሕጂ? ሕጂ ደኣ ገዛና። ያያ፣ እንታይ ገዙቲ? ዋ፣ እንታይ ደኣ ደሊኻ? ክንበልዕ ኢና፣ ክጋብዘክን እየ። ትም ኢልካ ድዩ? ደሓን ገሬ ሓወይ፣ ካልእ መዓልቲ ክሸና። ከምኡ ድበሃል የለን። ኣንቲ ቤቱ ስኸ ትም ዲኺ ትብሊ? ኣይ ባ ዘረባ ቀይር በልያ። ወይ፣ ደሓን ገሬ ሓወይ። እሞ ባዕለይ ዶ ክወስደክን? ኦኬ፣ ሓቂ ባዕልኻ ውሰደና። በቃ ንዓና፣ ንዓና፣ ንዓና። ያሞ። ሰሎሙን ወደይ። ኣቤት ባባ። ካብታ ንኤልሳ ጓለይ ዝሃብኩኻ መዓልቲ ጀሚረ ወደይ ኢኻ። ንስኻን ማቴዎስ ወደይን ከኣ ሓደ ኢኹም ንዓይ። እወ፣ ይኣምን፣ ይኣምን። ወዮ እኮ ክሳብ ሕጂ ምስቲ ስራሕኻን ምስቲ መዓርግካን ተሰኪፍናካ እምበሪ፣ ብኻ ቀደም ጌርናዮ። ንስኻ ዘለኻዮ ዘበለ ኩሉ ዕዉት እዩ ሰሎሙን ወደይ። ሕጂ ድማ ምስ ማቴዎስ ሓውካ ኾይንካ እቲ ዝሓይሽ እናመኸርኩም ኣካይድዎ ነቲ ስራሕ። ደሓን ደሓን፣ ጸገም የለን ባባ። ንስኻ እኳ ብዓቢኡ ነዚ ትካል እዚ ንምትካሉን ኣብዚ ደረጃ እዚ ንምብጽሑን ዘይተሸገርካ ደኣ፣ ንሕና ንስኻ ንዝተኸልካልና ትካል ንምምሕዳር ወላ ሓንቲ ሽግር የብልናን። ኣጆኻ ስኽፍ ኣይበልካ። ኩሉ ከምቲ ትሓስቦን ትደልዮን ጌርና ከነመሓድሮ ኢና። ትኣምኖ ልኢኽካ እኮ እዩ ሰለሙን ወደይ። ብዓቢኡ ማቴዎስ ዶ የለን? ማቴዎስ ናይ ብሓቂ ብልሂ ሰብ እዩ። ትጉህ ናይ ስራሕ መንፈስ ዘለዎ ሰብ እዩ። ስለዚ ከምዚ ዝኣመሰለ ሓዊ ሒዝና እንታይ ከይንኸውን? ግን ደሓን፣ ከምዚ ኣብ ሽሮሲ ጠስሚ ተተኾዖ ዝበሃል፣ ኣነ ምስ ማቴዎስ እንዳተረዳዳእኩ ነዚ ትካል እዚ ኣብቲ ንስኻ ትደልዮ ቦታ ዘይነብጽሓሉ ምኽንያት ከኣ የለን። ቅሰን ኣጆኻ። ቅሳነት ይሃብካ ዝወደይ። ኣሜን። ቅሳነት ይሃብካ ሰለሙን ወደይ። ብኣኻ ደኣ ካብታ ጓለይ ዝሃብኩኻ መዓልቲ ጀሚረ እንደ ቀሲነ፣ ብውላድኩም ደኣ ቅሰኑ እምበሪ ኣነስ ቀሲነ ዝወደይ። ኣሜን፣ ኣሜን ባባይ፣ ኣሜን። ሰለሙን ወደይ፣ ንስኻ ኸኣ ከም በኹሪ ወደይ እምበር ከም ሰብኣይ ጓለይ ኣይኮንካን። ይኣምን፣ ይኣምን ባባ። ሕጂ ንዓኽን ኣብ ዝግባእ ቦታ መጺና ኣለና። ቃሕ በለክን ኣዛ ሕራይ። ሕራይ ሽገራይ። ትፈልጥ ዲኻ ሩባ ዓርከይ? እዛ ናትካ ፈረስ እያ፣ ፈረስ። ፎርማኣን ገለ መሊኣን ተኣምር እያ ኣደይ መዓረይ። እዋ፣ ጠባይከ ለዚዝ። ኣታ ወዲ ልዕሊ ኩሉ ዝድነቕ ናታ ድፈትዎ ኣነ ብስለት፣ ብስለት ኣብኣ ደሎ። ዝያዳ ኩሉ ኣኻኺቡ ሂብዋ በለኒ። ኣኻኺቡ እምበር ኩሉ ገፋፊጡ እንዲ ከምዚ ገይሩ እክብ፣ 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 እክብ ኣቢሉ ሂብዋ። ባህሪ ዝዕደል። ኣቲ እንታይ ዝተሓሓዛና? እስከ ቤቱ። ንዓኺ ከይትኹሪ። ሰሚዕኺ ቤቱ? ኣብታ መርዓ ኣድያም እያ ቀዳመይቲ መሓዛቱ። ግድነት። ግድን ንሳ ክትከውን ኣለዋ። ንዓኣ ክትገብርያ ግድን። ደኣ እንታይ ዘረባ ድዩ? ገረ ሓወይ። ያ ብልዓ እባ። እንታይ ተሓዛኽናት? ብጌት ምባ ብልዓ። ሰሎሞን ወደይ። ኣቤት ባባ። ምዃን ንዓኻ እኳ ለበዋ ዘድልየካ ኣይኮነን። እንተኾነ ግን መታን ኣነ ተለያብየ ኢለ ምእንቲ ክቐስን እየ ሓደ ነገር ክላበወካ ደልየ። ሕራይ ሕራይ። ለበዋኻን ድሌታትካን ከተግብር ኩሉ ድሉው እየ ባባ። ጽቡቕ ዝወደይ ብሩኽ። ብሩኽ ዝወደይ። ሕራይ ትበልካ እታ ማርያም። ኣሜን ኣሜን ባባ። እንታይ ደ ክላበወካ ደልየ? ኣነ ኣቦኻ መቸም ንሰብ እታ ናቱ እንድየ ዝህቦ። ከምኡ ኸኣ እዩ እቲ ባህረይ። እወ እፈልጥ። ጽቡቕ ባህሪ እንድዩ እሞ። ዋእ፣ መቸም መብዛሕትኡ እዋን ጽቡቕ እኳ ተኾነ፣ ሓደ ሓደ ግዜ ኸኣ ምስ ሰብ የባእሰካ እዩ። ባባ፣ ሓቂ ዝጸልእ ወይ ከኣ ሓቂ ትመሮ ሰብ ጥራሕ እዩ ክበኣሰካ ዝኽእል። ሓቂ እሞ ንመን ዘይትመሮ እንታ ሰለሞን ወደይ? ንሱስ ሓቅኻ፣ ሓቅኻ ባባ። ብኣይ ወገን ኩሉ እቲ ንስኻ ትብሎ ካብ ቅንዕና ዝብገስ ምዃኑ ስለ ዝኣምን ስኽፍ ኣይበልካ። ኩሉ እቲ ትብለኒ ብቕንዕና ክቕበሎ እየ። ንስኻ ደኣ እንታይ ኣበርን ኣፉፉን ኣለካ እንታ ሰሎሞን ወደይ? ኣነ ግን ክዛረቦ ደልየ ዘለኹ ብዛዕባ ኤልሳ ጓለይ እዩ። ትሰምዓኒ ዶ ኣለኻ? እወ፣ እሰምዓካ ኣለኹ ባባ። ኤልሳ ጓለይ ካብ ቀደማ ውዕይቲ እያ። ወየ ደኣ ክፍኣት እዩ ዘይብላ እምበሪ፣ ብሕልፊ እኳ ተኾርያ ትዛረቦን ትገብሮን ኣይትፈልጥን እያ። ስለዚ ትብርትዓካን ትሕይለካን ከይትህሉ እስከፍ። ይህ ሰለሙን ወደይ፣ ተጋግየ ድየ? ኣይተጋገኻን፣ ጽቡቕ ኣለኻ ባባ። እወ እሞ ሕጂ እንታይ መስለካ? ናይ ኣቦን ወድን ዲና ንገብሮ ዘለና? ኩሉ ባህርያታ ፈሊጥካ፣ እናመዓድካን እናመኸርካን ጼርካያ ክትከይድ እዩ ለበዋይ። ካልእ ኣይኮነን ሰለሙን ወደይ። ኣንታ ባባ፣ ነዚ ደኣ እንታይ ለበዋ ደልየሉ? ሓዳር ማለት እኮ ውጽኢት ናይ ክልተ ሰባት ምሕባር ማለት እዩ። ክልቴኻ ተኸኣኢልካን ተጸዋዊርካን እዩ ዝኸይድ። እቲ ሓደ ንህር እንተበለ ኸኣ ንስኻ ስኸ ክትብል እንታይ ደኣ እሞ፣ ከምኡ እዩ ሓዳር። ክልቴኻ ተረዳዲእኻ፣ ተጸዋዊርካ፣ ተኸባቢርካ ድማ ትነብር። ከምዚ ንዓኻ ዘሰክፈካ ዘሎ እቲ ሓደ ወገን ትርር ዝብል እንተ ደኣ ኮይኑ ኸኣ ንስኻ ስኸ ክትብል እንታይ ደኣ እሞ፣ ከምኡ እዩ ሓዳር። ስለዚ ኣጸቢቐ ዝርድኦ፣ ዘተግብሮ፣ ዝፍጽሞ ስለ ዝኾንኩ ብዛዕባ እዚ ስኽፍ ኣይበልካ ባባ። ኤሄ ሰለሙን ወደይ፣ ካብ ምምራቕ ሓሊፈ እሞ እንታይ ዝገብሮ ሃልዩኒ? ልዕሊ ኩሉ ስፈር ብርክት በል፣ ተሓጎስ ዝወደይ። ኣሜን ባባይ፣ ኣሜን። ካብ መዓስ ኣትሒዘ እዛ ለበዋ እዚኣ ክብለካ ሓሲብ ነይረ። ኣንታ ባባ፣ ነዚ ደኣ እሞ እንታይ ለበዋ ደልየሉ? ግን ደሓን፣ ካብ በልካዮ ለበዋይ ከጽንዕ እየ። ንዓኻ ኸኣ ስለቲ ኩሉ ናይ ኣቦ ክብርኻ፣ ልግስኻ፣ ሓሳብካን ኩሉ ንዘለኣለም ክዝክረካ ክነብር እየ። ክቡር እንዲኻ፣ ክቡር እንዲኻ ሰለሙን ወደይ፣ ክቡር መጠን ነብሱ የኽብረካ። ስለዚ ብኽብረት ንበር፣ እሾኽ ኣይጋእኻ፣ ጎርቢ ኣይዓንቅፍካ ዝወደይ። ኣሜን፣ ኣሜን ኣቦይ። በዓል እዚኤን ንምንታይ የመንየኻ መስለካ? ንውላድ ኣለካ ምሽ ንመፍረ። ነዚ ኩርምምም ዝበለ ዓሌት ጽግንግን እየን ዘብሎ። ስጋደይ። ኣታ ወድዛ። ዋ። ማነ ኮርማም ደ? ንዓባ ፍሬ ነሓስ፣ ንዓኻ መን ኢልካ? ኣነ ዝበልኩስ ደቂቕቲ ሰባት ተለዉ፣ ንዓይ ኣላ ከምዚና ሓራሙ ተቓጢብካ፣ ዓሌትካ ፎርማኻን ኣመሓይሽ ትብሎ ማለት እዩ። ሳክን ክዛረብ። ኣጻተና እስከ በጃኻ ኢልና ኣጻተና ጀምርና እሞ። ከምኡ ኣይኮነ። ናይ ሞት ጥራይ ሕጂ። እንታይ ደኣ ሰብ የብልካን ድዩ በይንኻ ዲኻ? ንበይነይ እምበር እንታይ ደኣ? ይህ እንታይ ማለት? ንስኹም ኢኹም እኮ ንራኸብ ኢልኩም ጸዊዕኩም። ምኽንያት መጸውዒኹም ባ ክፈልጥ፣ ብድሕሪኡ ሰብ ኣድልዮ ድዩ ኣየድልዮን ከኣ ንርእዮ። መራኸቢና ምኽንያት ደኣ ከመይ ገይሩ ጠፋእካ? እዋ፣ በዝን በዝን ምኽንያት ደሊናካ ኣለና እኮ ይበልኩምን። ሕጂ እየ ካባኹም ክሰምዖ። ልብና ኣንጺህና ተተዘራረብና ሓይሽ። ስድራይ ናባኻ መምጺኦም ጉዳይ ኣይጠፍኣካን እዩ። ከመይ ከመይ ዲና ዘለና ግዲ? ደሓር ንስኻ ሓንሳብ ጽንሕ። ዮሴፍ፣ ትዕግስቲ ኣብ ናብራ ጽቡቕ የለናን። ኩሉ ልዕሊ ዓቕመይ ኮይኑኒ ኣሎ ስለ ዝበለት ኢና ተራኺብና ዘለና። እንታይ ኮይና? እንታይ ጎዲልዋ? ይሓስመኒ ኣሎ ክትብል ኮላስ እንታይ ማለታ እዩ? ዝጎደለ ነገር ኣሎ? እኽሊ፣ ስፔዛ፣ ኮታ ኩሉ ነገር። እንታይ ተሳእነ ኣሎ ኣብዚ ገዛ? እንታ እንታይ ተሳኢኑ እንዶ ይትብል? ብዓቢኡ ንስኻ እኳ ተሳኢንካ ኣለኻ። እዋ። ኣነ ኣብ ገዛይ ኣለኹ። ኣበይ ምስ ከድኩ እየ ዝሰኣን? ጆሲ፣ ኣብ ገዛኻ ምስ ናብራኻን ደቅኻን ተትህሉ፣ ውህደትን ጥምረትን ተዝህልወና ነይሩ፣ ከም ሰብ ኪዳን መጠን ኢሂን ሚሂን ተንበሃሃል፣ ኣብ ከምዚ ደረጃ ኣይምበጻሕናን። ንስኻ ግን ፈጺምካ ኣብ ገዛኻ የለኻን። ሃየ፣ መልሰላ እባ። ትምኒት ሓፍተይ፣ ንሃለ በሊ ፍርያት ጓልኪ እዚ ኸኣ። ሰምሃርስ ዓባይ ጓል ኮይና ከም እዋ፣ ትሰርሕ ሰሪሓ። ኣኺላ እንድያ። ዋ፣ የላ እንድያ ደኣኸ። እንዳ መሓዛይ ብጽሕ ኢለ ክመጽእ ኢላ ከይዳ ኣላ። እዋይ፣ ዝገርመኪ ከኣ ንፍቕ ኣቢለ እየ መጽየ ነይረ። ብጣዕሚ በሊ። ንሳ ከማን መዓስ እዩ ጓለይ? መቸም ለንቅነስ ትዝክረኪ ነይራ። ወይ፣ ኣቲ ስቴር መዓረይ፣ ኣነ እኳ ክፈትዋ። ኣንቲ ትምኒተይ፣ ናይታ ዘዕበኽያ እኮ ኢኺ። ኣይ መዓረይ እንዲኺ ሕንቂቕክያ ነዕቢኽያ። ዋይ፣ ብነብሳ ተፈታዊት እያ በጃኺ ኢለኪ። መልክዕ ድዩ፣ ጠባይ ድዩ፣ ብኹሉ ኮታ ሽኮር እያ ሽኮር። ሕጂ እሞ ኸኣ ምስ ጎበዘት ኣምጺኣቶ ዘላ ጽባቐ። ትማል ትማል እኳ እያ ቆልዓ ነይራ ጓለይ፣ ከምዚ ኢላ ዓባይ ክትከውንሲ ግርም እዩ ዝብለካ። በዓል ሰምሃር ጉብዛ፣ ንሕና ኸኣ ንኣርግ። እቲ ህይወት ከምኡ እንዳበለ እዩ ዝቕጽል። እዋይ ዘይፍለጠካ ኸኣ ዕዝር፣ ዕዝር፣ ዕዝር። ዕድሜና ኸኣ ምስኡ ዕዝር። ውይ። ኣቲ ይገርም እኮ እዩ። እቲ ተሓሲቡ ዝነበረ ኩሉ ተዝፍጸምሲ ሰምሃር ጽብቕቲ እኮ እያ፣ እዚ ምተረኽበት። እውይ፣ ኣቲ ትምኒት ሓፍተይ፣ ንሱ ደኣ እንታይ ክትገብሪ ዘኪርክዮ? በጃኺ ኢለ ከይትዘክርዮ። ዋእ፣ ብገለ ብልጭ ስለ ዝበለኒ እምበር ሓቅኺ፣ እንታይ ጽቡቕ መዘከሪ ኣለዎ ኢልክዮ ኢኺ? ሽዑ ደኣ ከምቲ ንሱ ዝብሎ ዝነበረ እንተዝኸውን፣ ሰምሃር ጥራይ ኣይኮነትን ኮም ተኸስረት። ኣነስ እንታይ ዶ ጽቡቕ ምረኸብኩ እየ? እዋ፣ እንታይ ጽቡቕ ክትረኽቢ ደኣ? ወይ ምመትኪ ወይ ከኣ ከቢድ ሳዕቤን ምወረደኪ። ኣመና እኮ ኢኺ ነፊዕኺ መሓዛይ። ኣነ ደኣ እንታይ ገይረ ትምኒት ሓፍተይ? ሳላ ናትኪ ደገፍ እዩ እኮ። ሳላ ኣብ ጎነይ ኮንኪ ዘጸናናዕክንን ዘተባባዕክንን እዩ። ደቂ ተባዕትዮ ኢሎሞም ክጭክኑ። ንዕኦም ክጥዕሞም ክብሉ ኣብ ዘይውጻእ ታኼላ እዮም ሽምም ዘብሉኻ። እሞ ደሓን፣ ከምዚ ትብሎ ዘላ እንተ ደኣ ኮይኑ፣ እንታይ ኣለና ኣነ ምሳኹም ዝዛረብ? ኣነ ገረንሰ፣ ኣነ ዶ? እዋእ፣ ኣይትፈክረለይ እባ። ኣብ ገዛይ መጺኻ ትፍክረለይ? እንታይ ምሳኹም ዘዛርብ ኣለኒ ክትብል? ምስ መን ደኣ ክዛረብ? ንሕና ደይኮናን ወለዳ? ንሕና ደይኮናን ፈረይትን ጸገይትን ንግበርኩም፣ ከም ማይን ጸባን ይጸንብርኩም ኢልና ዝሃብናካ? ነቲ ማይን ጸባን ደኣ ተሓናኽሮ ኣለኻ እምበር። እዋ፣ እዚኣ እኮ ፍትሕ እያ ትጠልብ ዘላ። መን ኢሉካ? ንሳ ከምኡ ይበለትን። ጸገማ እያ ትገልጽ ዘላ። ነቲ ፍትሕ ይደልዮ ስለ ዘሎ እኮ እዩ። እዋ፣ ንስኺ ደይኮንክን ስድራኺ ጸዊዕኪ ደለኺ? ኣነ ድየ? እታ ስድራ ጽውዕ እምበር መን ደኣ ክትጽውዕ ደሊኻ? ወልኪ ሕጅዝካ። ጆሲ፣ ስድራ ምጽዋዕ ማለት ነቲ ተፈጢሩ ዘሎ ጸገማት ከም ዘረዳድኡኻ ምግባር ማለት እዩ። ደሓን፣ ደሓን። እንታይ ብዙሕ ደዛርብ ኣለና? ንሳ ብሕጊ ትኽሰሰኒ። ኣነ ድማ እቲ ኩሉ ጉዳይ ትደልዮ ዘላ ከማልኣላ እየ። ጸገም የለን። ንዓባ ተላዘብ ግራጭ ኣይትኹን። እቲ ሕጊ ትብሎ ዘለኻ እውን እኮ ምስ ቤተሰብ ሽማግለ ኮይንኩም ፍትሕዎ እዩ ዝብል። ከምኡ ምስ በለ ሽዑ ነርክበሉ። ኩሉ እኮ መስመሩ ክሕዝ እዩ። ዮሴፍ፣ መስመር ዶ ትስሕት ኣለኻ ዓርከይ? መን? ኣነ? ንስኻ እምበር መን ደኣ? እዋ፣ ኣነ እኮ ብሕጊ ትምጸኒ እየ ዝብል ዘለኹ። ብሕጊ ትምጸኒ ምባል ማለት ካብ መስመር ምውጻእ እዩ። ንሕና ሰብ ሕጊ ዶ ኣይኮናን? እ? ሸፋቱ ኮይና ዲና ተራኢናካ? ኦ ኣይትበል። ትማል ትማል ድንን ጉንብሕ ኢልካ መሬት ሰጊድካ ምስ ለመንካ ጓልና ብኽብሪ ዝሃብናካ ክቡራት ወለዳ ዶ ኣይኮናን? እ? ናይ ምንታይ ንዕቀት እዩ? ኣነ ክቡራትን ሕሱራትን ኢኹም ዝብል ቃል ኣይወጸን። ካብ ኣንደበትካ ተደይወጸ ኩሉ ተግባራትካ ንዕዘቦ ዶ የለና? እንታይ ኢኻ ደኣ ንስኻ ክትኸውን ትደሊ? ባች። ደሓን። ዮሴፍ፣ እዚ ፈላም ርክብና እንድዩ። ጽቡቕ ጌርካ እንተሓሰብካሉ ሓይሽ። ኣነ ዝሕሰብ የብለይ ገለ የብለይ። ድሌታ ከማልኣላ እየ ዝብለኩም ዘለኹ። ኣይተድልየንን እያ፣ ትኺደለይ ማለትካ እዩ። ካልእ ኣይኮነን። ኣቶ ገረንሰ። ላትመን ጠቅምን ዘይጠቅምን ስመይ ከልዕለኒ እኳ ይፈቱ። ወይለይ! እሞ ኣነ ዘይጠቅም ሰብ ድየ? ከምኡ ዲኻ ትብል ዘለኻ? ኦ ማይ ጋድ! ዮሴፍ፣ ኣብ ሱር ነገር እምበር ኣብ ቃላት ኣይንዛረብ። እንታይ ኮንካ ኢኻ? እንታይ ድብል ዘሎ ሓወቦኻ? እሞ ጓል ሓውኻ ንዘይጠቅም ሰብ ዲኻ ሂብካያ? እንታ ሽዑ ዝጠቅም መሲልና። ኣነ ዶ? ሕጂ ኸ መን እዩ ዮሴፍ ዘይጠቅም ሰብ እዩ ዝበለካ? ስማዕ፣ ዘይትጠቅም ኮንካ እምበር ትጠቅም ኔርካ ተትኸውን ናብ ሓዳርካ ንፋስ ኣይመእተኻን። በል ዘረባ። ኣንቲ ስቕ እንዶ በሊ፣ ንስኺ ኸ እንታይ ገበርናኪ? ስቕ ምባል እንድዩ ዝኸልአኒ ዘሎ ግዲ። ስምዒ እንዶ። ደሃይ ጓሉ ክገብርሲ ገለ ይመጽእ ዶ? እዋእ፣ ኣቲ ትምኒት፣ እንታይ ኾንኪ? እዋእ፣ ድሕሪ እዚ ኩሉ ዝፈጸሞ ክሕደትን በደልንሲ ከመይ ገይሩ ገጸይ ክርኢ? ዋእ፣ ኣቲ እንታይ ዶ መሕፈሪ ኣለዎም እዚኦም? ኣነ ኸኣ እምበር ኣየእትዎን። ይትረፍ ገጹ ክርኢ፣ ሽሙ ክለዓል ከሎ እኳ እዩ ደመይ ዝፈልሓኒ። ሓቅኺ እንዲኽሞ፣ ርጉም። ንዓኣ ግን ሳሕቲ ብደገ ደጊኡ ክረኽባ ፍትን እዩ። ንሳ እውን ቅጭ እዩ ዝመጻ። ገጽ ኣይትህቦን እያ። ኤእ፣ ዋላ እኳ ባኺ ሕማቕ እንተገበረሲ፣ ማለተይሲ፣ ዋላ ዘይቅረብ ሰብ እንተኾነ፣ ትቐርቦ እምበር እንታይ ደኣ ክትገብር? ዋ፣ መን ኣቦ ኣለዋ ካልእ? ትነግራ ዲኺ ኩሉ እቲ በደላ? ተውሳኺትለይ፣ ክሳብ ትዓቢ ናቱ ጽቡቕ ይኹን ሕማቕ ነጊረ ኣይፈልጥን እየ። ሕጂ ግን እንታይ ምንጋር ኣድልይዋ? ባዕላ ትርእዮ እንድየ የላን። ጎቢዛ እኮ እያ ትምኒት ሓፍተይ። ጽቡቕ ጌርኪ ስቴረይ። ሕማቕሲ ዘይምንጋራ። ምኽንያቱ ብጽልኢ ከም ዝዓብዩ ምግባር እዩ። ሕማቕ በሰላ እዩ። እንታይ ከ ዋጋ ኣለዎ? ንሕና ዝጓሃናዮ ዘይኣክል። ንሳ ኸ እንታይ ገይራህኒ ከም ትጉህ ዝገብራ? ሎሚ ሎሚ ግን መታን መምሃሪ ክኾና እቲ ዘሕለፍክዎ ህይወት ኣዕልል ኣለኹ። እንታይ ኢልክዮ? ብነብሳ መስተውዓሊትን ለባምን እንድያ። ደሓር ከኣ እኮ በዓል ሰምሃር ኣብዚ ንሰን ዘለውኦ ከምቲ ንሕና ዝነበርናዮ ግሩሃት ኣይኮናን። በላሕቲ እየን። ሄይ፣ ዋዛ ከይትመስለኪ። ክትጸርፉኒ ኢልኩም ዲኹም ናብ ገዛይ መጺእኩም? ኣነ ኸኣ ወላ ሓደ ሰብ ክጸርፈኒ ኣየፍቅድን። ተተኸባበርና ሓይሽ። ሕራይ? ክብረት እሞ ኣበይ ርኢና? ርኢናልካ? በቃ ኣክል። ኣቲ ስቴረ በሊ ሕጂ እስኪ ኸይድ። ነዛ ጓለይ ደኣ ዘይረኸብክዋ እምበር። እወ፣ ኣቲ ትምኒት ሓፍተይ ሓንሳእ ጽንሒ። ክትመጽእ እንዳ ሕጂ። ዋእ፣ ደሓን፣ ደሓን ቅኒ ኢለ ኸኣ ክመጽእ እንድየ። ዋእ፣ ኣቲ ሓንሳእ ዘይተዕልሊ ትምኒት ሓፍተይ። ዕላል ጥዒምና እኮ ነዊሕ ኮፍ ኢለ። ዋእ፣ ክንደይ ዲና ኣዕሊልና? ክንደይ ዘይለዓል ኣርእስቲ እኮ ኢና ኣዕሊልና። እዋይ፣ ሕማቕን ጽቡቕን ኩሉ። ክኸይድ ደኣ፣ ሕጅስ ክኸይድ። ኣቲ ትምኒት ሓፍተይ። ከይደ ደኣ፣ ከይደ። ኣይትጥፍእና ኢኺ በሊ። ዋ፣ ኣቲ ስኻትክን ከኣ ተዛወራ። ክንመጽእ ኢና ሓደ መዓልቲ። ጓልኪ ሕዝ ኣቢለልኪ ክመጽእ እየ። ዋይ፣ ተጌርክዮ ዶ? ክንመጽእ ኢና። ከይደ በለ፣ ከይደ። ሕራይ፣ ሕራይ ትምኒተይ። ቻው በሊ፣ ብሩኽ መዓልቲ። ቻው በሊ። ሕራይ ትምኒት ሓፍተይ። ኣብ ገዛይ ክዋረድ ቁሩብ፣ ቁሩብ። እቲ ሕፍረት ተዘይብልኩምስ ክትስከሙ ኣይትኽእሉን። ህይወት